ፎን ፋሚሊ ግድን ክንፈልጦ ዝግበአና 10 ወሰንቲ ቃላት ኢና ሎማዓንቲ ክንምሃር። ፎን ፋሚሊ፣ እዞም ቃላት እዚኦም ተደጋጋሚ ሰሚዕናዮም ኢና፣ ኣብ መፅሓፍ ኣብ ሚድያ ሰሚዕና ኢና። ሎማዓንቲ ግን ምስ ትርጉሞም ምስ ኤግዛምፕሎም እየ ከረድአኩም። ንስኻትኩም ሃም ተለመደ ሽካዕ መጨረሻ ብምፅናሕ እዚ ለሰን እዚ ብደሚ ክትዳምፅዎ ክትከታተልዎ እየ ዝዕድመኩም ፎን ፋሚሊ። So are you ready? Alright, so let's get started. Let's get started. Well, ፎን ፋሚሊ, so here we got keywords. Keywords እንታይ ማለት እዩ ፎን ፋሚሊ? So key ማለት ቁልፊ ማለት እዩ። Words ቃላት፣ vocabulary ማለት እዩ። So here we got vocabularies፣ ቃላት እዮም ዘለውና። So እዞም ቃላት እዚኦም ኣብ ዓበይቲ መድረኻት ብተደጋጋሚ ሰሚዕናዮም ኢና። ብጣዕሚ ወሰንቲ ዝኾኑ ቃላት እዮም። So keywords plus example እኒአና። ምስ ኤግዛምፕል እዩ፣ ምስ ዲፊኒሽን እዩ ሒዘልኩም መፂአ ዘለኹ ፎን ፋሚሊ። So ናብ መጀመርያ resolution፣ resolution፣ resolution እያ ትንበብ እዚኣ። So resolution ማለት እንታይ ማለት እዩ? ቆራፅ ውሳነ ማለት እዩ። ጠንካራ ውሳነ resolution ይበሃል። ሓደ ነገር ንምግባር ወይ ንለይ ምግባር ትገብሮ ዓይነት ውሳነ resolution ይበሃል። So resolution is a goal or a promise. So a promise you make to yourself. A promise you make to yourself. ሰባት ንባዕሎም ከመሓይሹ ኢሎም ዝውስንዎ ዓይነት ውሳነ resolution ይበሃል። ቆራፅ ውሳነ ዝኾነ ነገር ማለት እዩ። So my resolution is to read more. My resolution is to read more. ናየ resolution እንታይ እዩ? ብዙሕ ምንባብ ማለት እዩ። So ናየ ዓብዪ ውሳነይ እንታይ ይኾን ኣሎ? ብዙሕ ምንባብ እዩ። My resolution is to read more. ናየ ዓብዪ ውሳነይ ብዙሕ ምንባብ ማለት እዩ። Right? ናይ ብዙሕ መፅሓፍቲ ክኾን ይኽእል እዩ። So ብዙሕ መፅሓፍቲ ምንባብ። So my resolution is to read more. ናየ ሪዞሉሽነይ ብዙሕ ምንባብ ይኾን ኣሎ። So ካልኣይ እንታይ ትኾንላ? Motivation. So motivation, it pronounced like motivation. So motivation እንታይ ማለት እዩ ፎን ፋሚሊ? Motivation is energy to do something. Energy to do something. ሰባት ካብ ዝርእይዎ ወይ ካብ ዝሰምዕዎ ነገር እንታይ ይኾኑ? ይለዓሉ። እዚ ነገር እሱ ንምግባር ወይ እዚ ነገር እሱ ንምዃን ትለዓሉ ተለዉ motivation ይበሃል። ሓደ ሰብ እዚ ነገር እሱ ወይ ዝኾነ ነገር ንምዃን ወይ ንምግባር ለርእዮ ዓይነት መንፈስ motivation ይበሃል። ስለ ካብ ምርኣይ ክመፅእ ይኽእል እዩ፣ ካብ ምስማዕ ክመፅእ ክኾን ይኽእል እዩ። በቃ እዚ ነገር እሱ ንምግባር ድሌት ሓድረካ ተሎ motivation። So ዝኾነ ዓይነት ስራሕ ንምጅማር መጀመርያ እንታይ የድልየካ? Motivation የድልየካ። እዚ ነገር እሱ ክለዓለካ ክኽእል እኒዎ፣ ንዓኻ ትርጉም ክህበካ ክኽእል እኒዎ። So motivation, right? Energy to do something. Energy to do something. I need motivation to study every day. I need motivation to study every day. ኩሉ ግዜ ልከንብብ እንታይ የድልየኒ? Motivation የድልየኒ። ኩሉ ግዜ ልለዓለኒ ነገር የድልየኒ እዩ። ሓደ ነገር ንምንባብ፣ ንምፅናዕ፣ ንምምሃርሲ ምልዓል የድልየኒ እዩ። So motivation ማለት ናብ ምልዓል መንፈስ፣ ናብ ምድፋእ መንፈስ ማለት እዩ። Alright, habit. So habit ማለት ኣመል ወይ ልማድ ማለት እዩ። Habit. So habit ክልተ ዓይነት habit እኒኦና። ሓዲኡ ፅቡቕ ልማድ እዩ፣ ሓዲኡ ለለ ፅቡቕ ዘይኮነ ልማድ እዩ። So መብዛሕትኦም መብዛሕትኡ ግዜ ኣብ negative እዩ ሰብ focus ዝገብር habit ዝበሃል ተሎ፣ ግን ፅቡቓት ልማዳት ዝበሃል እኒኦ እዮም። ኩሉ ግዜ መፅሓፍ ምንባብ is a good habit፣ ኩሉ ግዜ exercise ምግባር is a good habit። So ካልኦት ፅቡቓት ልማዳት ክህሉ እዮም። So habit is something you do regularly. So ፎን ፋሚሊ, here we got regularly ማለት ብተለምዶ ወይ ሃም ስሩዕ ነገር ንገብሮ ነገር regular ይበሃል ኣሎ ማለት እዩ። So habits ብተደጋጋሚ ሓደ ነገር ምግባር habit ማለት እዩ፣ ልማድ ይኾን ማለት እዩ። ወይ ሱስ እና habit actually ልማድ ኣመል ማለት እዩ habit። So I want to build better habits this year. I want to build better habit this year. So I want to build better habit this year. I want to build better habit this year. So ኣብዚ ዓመት እዚ ፅቡቕ ልማድ ክህልየኒ ይደሊ እየ። እዚ ልማድ እሱ ናብ መፅሓፍ ምንባብ ልማድ ክኾን ይኽእል እዩ። That's a better habit፣ ወደ ፅቡቕ habit እዩ መፅሓፍ ምንባብ። Exercise፣ ስፖርት ምስራሕ ብጣዕሚ ደስ ዝብል habit እዩ። ካሊእ እንታይ እዩ? ሓዱሽ ነገር ምምሃር ለለ that's a good habit፣ ስለ ፅቡቕ ልማድ እዩ። ሓዱሽ ቋንቋ፣ ሓዱሽ ስራሕ፣ ሓዱሽ ዝኾነ ነገር ምጅማር that's a good habit። So ፎን ፋሚሊ, I want to build a better habit this year ቴለ እንታይ ማለት እዩ? I want to build a better habit this year. ኣብዚ ዓመት እዚ ፅቡቓት ልምድታት ክህልዩኒ ይደሊ እየ። ፅቡቓት ልምድታት ከማዕብል ይደሊ እየ ማለት እዩ ፎን ፋሚሊ። ራብዓይ discipline፣ discipline። Yeah, discipline ማለት ስነ ስርዓት ማለት እዩ። ግን እንታይ ዓይነት ስነ ስርዓት እዩ discipline ማለት? Yeah, ዓንቱ እንታይ ኢለኩም ነይረ? ሓድሽ ነገር ንምጅማር motivation የድልየካ። ዝኾነ ነገር ንምጅማር እንታይ የድሊ? Motivation የድሊ። እስካዕ መጨረሻ ምቕፃል ግን discipline የድልየካ። So ሰባት ምናልባት ሓደ ጎያዪ ንብሎ እሞ ሓደ ልጎዪ ሰብ መጀመርያ ልኾነ ጎያዪ ርእዩ ክኾን ይኽእል እዩ እዚ መንፈስ ሓዲርዎ። So ኩሉ ሻዕ ንግሆ ንግሆ ለይቋረፀ ትጎዪ ተሎ ሽካዕ ቀዳማይ ልወፅእ ሽካዕ ዝልደልዮ ለሳኽዕ ትጓዓዝ ተሎ ግን ንሱ እንታይ ይበሃል? ዲስፕሊን ይበሃል። So ነገራት ልክትጅምር ሞቲቬሽን የድልየካ፣ ሽካዕ መጨረሻ ልክትበፅሕ ግን ዲስፕሊን የድልየካ። ዲስፕሊን ማለት ዋላ ደስ ለይበለካ ለሃለየ ትገብሮ ተለኻ ዲስፕሊን ይበሃል። So you need to build your discipline። ኣብ ዲስፕሊንና ተሰሪሕና ኣብ ነገራት ብጣዕሚ ውፅኢታማታት ንኾን ኢና ማለት እዩ። Fun family፣ so ዲስፕሊን እንታይ ኢለኩም እኒአኹ? Yeah, so ዲስፕሊን ማለት self control፣ self control ማለት እዩ። ባዕልኻ ምቁፅፃር፣ ዋላ ለይደለኻዮ ነገር ተሃልዩ እቲ ነገር እሱ ግን ጥቕሚ ስለለለዎ ትገብሮ ተለኻ ዲስፕሊን ይበሃል። Right? So discipline, self control፣ ባዕልኻ ምቁፅፃር። Right? ብጣዕሚ ለደለኻዮ ግን ለይጠቕመካ ነገር ተኾይኑ እሱ ትሓድጎ ተለኻ ወይ ለይገበርካዮ ትቐሪ ተለኻ that's discipline ይበሃል። Fun family፣ so you need discipline to keep your resolution. You need discipline to keep your resolution. So resolution እንታይ ኢለኩም ነይረ? ሪዞሉሽን ማለት ሓደ ነገር ንምግባር ወይ ንምሕዳግ ተኣትዮ ቃል ኢልናዮ ዶ? So ኣብዚ ቃል እሱ ዝፀንዕ ሰብ እኒኦ። መጀመርያ እቅድ የውፅእ እሞ እዚ እቅድ እሱ ዝገብሮ ለተግብሮ ሰብ እኒኦ። ሓደ ሓደ ለ ኣብ ክልተ ሰሙን ኣብ ሰለስተ ሰሙን ለቋርፅ ሰብ እኒኦ። So እሱ እንታይ የድልየካ? ዲስፕሊን። You need discipline to keep your resolution. Yeah፣ እዚ ናይኻ እቅድ፣ እዚ ናይኻ ትደልዮ ክተሳኽዖ ትደልዮ ነገር ሓሊኻዮ ሽካዕ መጨረሻ ክትኸድ እንታይ የድልየካ? ዲስፕሊን የድልየካ ማለት እዩ። So here we got number 5፣ ሓምሸይቲ ትኾንላ procrastinate፣ procrastinate፣ procrastinate ወይ ድማ procrastination ይበሃል። Procrastination ስም እዩ ልኾንሎ፣ ናውን እዩ ልኾንሎ። Procrastinate ለታይ እዩ ልኾንሎ? ግሲ እዩ ልኾንሎ። So procrastinate ማለት delay doing something ማለት እዩ። Delay ማለት ምድንጓይ። So procrastinate ማለት፣ fun family፣ ኸዚ ክትገብሮ ለኸኣልኻ ልናጋለልኻ ትሕልፎ ተለኻ ማለት እዩ። ልኻሊእ መዓልቲ ነገራት ምውንዛፍ፣ ልኻሊእ ግዜ ዕዮታት ምሕላፍ procrastinate ይበሃል። ነገራት ምድንጓይ procrastinate ይበሃል። ኸዚ ክትገብራ ለኸኣልኻ፣ ክትሰርሓ ለኸኣልኻ ፅባሕ ክገብሮ እየ፣ ድሕሪ ፅባሕ ክገብሮ እየ ትብል ተለኻ እሱ procrastinate ይበሃል። Right? So procrastination ነገራት ልኻሊእ መዓልቲ ምምሕላፍ፣ ነገራት ምውንዛፍ procrastinate ይበሃል። So delay or, I mean, delay doing something, delay doing something፣ ነገራት ምድንጓይ ማለት እዩ። So I procrastinate too much ተይለ ታይ ማለት እዩ? I procrastinate too much፣ ነገራት ሲ ብጣዕሚ እየ ለደንጉ። That's going to change. That's going to change እንታይ ማለት እዩ? Fun family፣ that's going to change፣ እዚ ነገር እዚ ግን ክቕየር እዩ ማለት እዩ። So I procrastinate too much, that's going to change። ነገራት ብጣዕሚ እየ ለደንጉ ነይረ፣ ካብ ኸዚ ግን እንታይ ክኾን? እዚ ነገር እዚ ክቕየር እዩ። So fun family፣ ረእይወን፣ ብጣዕሚ ወሰንቲ ቃላት እየን። Resolution፣ motivation፣ habit፣ discipline፣ procrastinate። እዚአን ሓሙሽተ ቃላት ርኢና ነርና። ኸዚ ለለ ታይ ምቕፃል ለለ ካልኦት ሓሙሽተ ክንርኢ ኢና ማለት እዩ። Fun family፣ ኸዚ ለሽ ካብ መጨረሻ ፅንሑ፣ ብጣዕሚ ደስ በሃሊ ቃላት እዩ እኒኦ። Miss it not. Well, fun family, so ኸዚ ብምቕፃል ዘን ልቐርያ ሓሙሽተ ክንርኢ ኢና። So ናይ መጀመርያ ትኾን እንታይ ትኾንላ? መበል ሻድሸይቲ ማለት self improvement። Self improvement ማለት ርእሰ ምምሕያሽ ምግባር ማለት እዩ። Self improvement። So improvement ማለት እንታይ ማለት እዩ? ምምሕያሽ፣ ምቕያር፣ ሓሸውንካ ምግናይ improvement። Self ማለት ዓርሰ። So self improvement፣ self improvement ዓርሰ ምምሕያሽ ምግባር። So people, you know, making yourself better ማለት እዩ። Making yourself better፣ ንባዕልኻስ ካብ ዝነበርካዮ ዝሓሸ ሰብ ኮንካ ምግናይ ማለት እዩ። So New Year's is all about self improvement። ሓድሽ ዓመት ኩሉ ግዜ እንታይ ዝኾነ፣ fun family? ሓድሽ ዓመት yeah ገዛና ብቻ ተይኮነ ንቕይሮ ወይ ክዳንና ብቻ ተይኮና ንቕይር፣ ዓርስና ንቕይረሉ፣ ካብ ዝነበረና ዝሓሸ ኮይና ንግነየሉ እዩ። Self improvement ይበሃል። So ሻብዓይ consistency። This is one of my favorite word. So consistency ማለት እንታይ ማለት እዩ፣ fun family? Consistency ማለት ሓደ ነገር ብቐፃልነት ምግባር ማለት እዩ። ፅንዓት ማለት እዩ። Consistency ፅንዓት ይኾን ኣሎ። ሓደ ነገር ለይቋረፅካ ብተደጋጋሚ ትገብሮ ተለኻ consistency፣ ቀፃልነት ለለዎ ስራሕ ምስራሕ consistency ይበሃል። So consistency is doing something regularly. Consistency is doing something regularly. So consistency ማለት ሓደ ነገር ብልሙድ ምግባር ማለት እዩ። So success comes from consistency. Success comes from consistency. ዕውትነት ሓደ ነገር ብቐጻልነት ካብ ምግባር እዩ ዝመጽእ። Right? So consistency comes from, I mean, success comes from consistency. Success comes from consistency. ዕውትነት ሓደ ነገር ብቐጻልነት ካብ ምግባር እዩ ዝመጽእ። ንኣብነት ኣነ እንግሊሽ ለይቋርጽ ኩሉ ግዜ ፕራክቲስ ልገብር ተኾይነ፣ ኮንሲስተንሲ ተሃልዩኒ ለይመሓሸሉ ምንም ዓይነት ምኽንያት የለይ። So ኩሉ ግዜ ሓደ ነገር ብቐጻልነት ትገብር ተለኻ ኢኻ ለውጢ ትርኢ። ሓደ ነገር ሎማዓንቲ ጌርካዮ ወይ ክልተ መዓልቲ ወይ ሰለስተ መዓልቲ ጌርካ እንድሕር ተቋርጾ ኮንካ ምንም ለውጢ ኣይተግኒ። So ሓደ ነገር ደጋጊምካ ለቐጻሊ ቀጻልነት ለለዎ ስራሕ ክትሰርሕ ትኽእል ኔካ። Alright, so ብምቕጻል እንታይ እኒኣትና? ሻምነይቲ determination. Determination. Determination is strong will to do something. Determination ማለት እንታይ ማለት እዩ ፖም ፋሚሊ? Determination ማለት ጽኑዕ ውሳነ ማለት እዩ። ወሳንነት፣ በቃ ምውሳን ማለት እዩ። Determination, strong will to do something. ወሳኒ ምዃን፣ ቆራጽ ምዃን ማለት እዩ። Determination ቆራጽ፣ ኣብ ዝወሰንካዮስ ቆራጽ ምዃን። Determination, strong will to do something. With determination, anything is possible. With determination, anything is possible. With determination, anything is possible. ምስ ቆራጽ ውሳነ ኩሉ ነገር እንታይ እዩ? ይከኣል እዩ። Anything is possible ማለት ኩሉ ነገር ይከኣል እዩ። ምስ ቆራጽ ውሳነ ኩሉ ነገር ይከኣል እዩ። With determination, anything is possible. ታሽዓይ mindset. Mindset. Mindset ማለት ልቦና ማለት እዩ፣ ወይ ማይንድሴት ማለት ኣተሓሳስባ ማለት እዩ። ነገራት እንርእየሉ ኣንግል ማይንድሴት ይበሃል። ሓደ ሓደ ግዜ ካብ ኣተዓባብያና ሒዝናዮ ዝመፀና ማይንድሴት ክህሉ ይኽእል እዩ፣ ንነገራት ለለና ኣረኣእያ። So mindset, your mental attitude. Attitude ማለት ኣመለኻኽታኻ፣ ነገርሲ ብሃመይ ኢኻ ትርእየሉ። ሓደ ሓደ ሰብ ብፅቡቕ ነገር ይርኢ። ኸዚ ንኣብነት ሓንቲ ማይ ብርጭቆ ተሃልያ ፍርቂ ተመሊኣ፣ ሓደ ሓደ ሰብ ሙሉእታ ትረአዩ። እዛ ማይ ለለታ ትርኢ። ሓደ ሓደ ሰብ ጎዲላ ኢሉ ክሓስብ ይኽእል እዩ። እዚ ኸዚ እንታይ ይበሃል? ማይንድሴት ወይ ኣቲቱድ ይበሃል። So ነገራት ለለና ኣረኣእያ፣ ነገራት ለለና ኣተሓሳስባ፣ ልቦናና ማይንድሴት ይበሃል። So this year I'm working on my positive mindset. Positive mindset, right? Positive mindset. So negative mindset ለክህሉ እዩ ማለት እዩ። So this year I'm working on a positive mindset. ኣብዚ ዓመት እዚ ዝሓሸ ልቦና፣ ዝሓሸ ኣተሓሳስባ ክህልየኒ ክሰርሕ እየ ማለት እዩ። Right? So መበል 10ይቲ፣ 10ይቲ እንታይ ትኾንላ? Milestone. Milestone. So milestone ማለት important point in progress. Important point in progress. ማይንድሴት ማለት፣ I mean, milestone፣ milestone እምኒ ኩርናዕ ኢና ንብሎ። ብካሊእ ኣገላልፃ እምኒ ኩርናዕ ምቕማጥ ወይ ሓደ ነገር ናብ መጨረሻ ምዕራፍ ትበፅሕ ተሎ። ብካሊእ ኣገላልፃ ለለ ኣብ ናይ ግልኻ ትመፅእ ተለኻ ማይልስቶን ማለት መቐየሪ ነጥቢ ማለት እዩ። መቐየሪ ነጥቢ ኣብ ዝኾነ ዕቤት ትበፅሐሉ ደረጃ፣ ኣብ ዝኾነ ናይ ዕቤት ደረጃ ትበፅሕ ተለኻ that's milestone ይበሃል። ኣብ important point in progress፣ ኣብዚ ናይ ለውጢ ጉዕዞኻ ኣብ ዝኾነ ደረጃ ትበፅሕ ተለኻ that's milestone mean. So my first milestone is to learn 100 new English words. So 100 new words ንብላ። So my first milestone is to learn፣ ያ ናየ መቐይሮ ነጥቢ ክኾነለይ ዝኽእል 10 ሓደሽቲ ቃላት ትመሃር ተለኹ እየ ኢሉ ኣለኹ። So milestone, mindset, determination, consistency, self improvement፣ እዚኦም ብጣዕሚ key words። እዚኦም ብምሎም እንታይ እዮም ዝበሃሉ? Key words፣ ብጣዕሚ ወሰንቲ ነጥብታት እዮም። Self improvement, consistency, determination, milestone, mindset, milestone, self improvement, consistency, determination, mindset, milestone. So self improvement ኢለኩም ነይረ። Self improvement ማለት ዓርሰ ለውጢ፣ ኣብ ዓርስኻ ለውጢ ተግኒ ተለኻ፣ ዓርስኻ ምምሕያሽ ማለት እዩ። Self improvement ኣብ ባዕልኻ ለውጢ ምግናይ self improvement ይበሃል። Consistency ሓደ ነገር ብቐፃልነት ምስራሕ። Determination ቆራፅ ውሳነ። Mindset ልቦና ወይ ነገራት እንርእየሉ ኣተሓሳስባና ማለት እዩ። ማይንድሴት ኣተሓሳስባ። ማይልስቶን እንታይ ኢለኩም ነይረ? ማይልስቶን እምኒ ኩርናዕ ምቕማጥ ወይ ድማ ኣብ ለውጥኻ ዓብዪ ምዕራፍ ምብፃሕ ማይልስቶን ኣለና። ፖም ፋሚሊ፣ ናይ ሎማዓንቲ ለሰንና ብጣዕሚ ወሰንቲ ቃላት ኢና ርኢና፣ ወይ key words ኢና ርኢና። So the key words እዚ ብጣዕሚ ደስ ዝብል እዩ። ብጣዕሚ ኣብ ንግግርኩም፣ ኣብ ፅሑፍኩም ክትጥቀሙ እየ ዝደልየኩም። ኣብ ማንም ክትሰምዕዎ ኢኹም፣ ብጣዕሚ ወሳኒ ነጥቢ ስለ ዝኾነ። So ፖም ፋሚሊ፣ እዚ ናይ ሎማዓንቲ ትምህርትና እንድሕር ፈቲኹሞ ኮንኩም ሸር፣ ላይክ፣ ኮመንት ጸሓፉልና። ኣብ ቀጻሊ ክትመሃርዎ ትደልዩ ዓይነት ለሰን እንተሃልዩ ኣብ ኮመንት ጸሓፉልና። ፖም ፋሚሊ፣ ናይ ሎማዓንቲ ለሰንና እዚ ይመስል ነይሩ። Thanks a lot. See you next time.